በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኸበርኩም ናይ እግዚአብሔር ቤተሰብ ተኸታተልቲ ፍኖተ አበው ፈተውቲ ቅድስት ድንግል ማርያም ቅዱሳን ደቂ ኣዶም ብፍጹም ሰላም ናይ ክርስቶስ ከመይ ኣለኹም? እግዚአብሔር ቅዱስ ፈቓዱ ኮይኑ ለሙን በሳዕሲ ብሂወት ብጠና ብሰላም ስለ ዝሓለወና ሽምቲ ልዑል ህያው እግዚአብሔር ኣምላኽና ንዘለኣለም ዝኸበረን ዝተመስገናን ይኹን። ሎሚ ከም ፍቓድ እግዚአብሔር ስለቲ ኣደታት እስራኤል ብፍላይ ዝገበረኦ ኣዝዩ ኣዝዩ ክቡርን ንኡድን ዝኾነ ናይ ምህለላ ስነ ስርዓት ኣብዚ መዓልቲ እዚ ማለት እዩ ኣብ ገዳመ ቆሮንቶስ ኣብቲ ጎይታ ናይ የሱስ ክርስቶስ 40 መዓልትን 40 ሌትን ዝፀመሉን ኣብ ሩባ ዮርዳኖስን ኣብቲ ጎይታ ዝተጠምቀሉ ቦታ ከይደን ማለት እዩ ኣብኡ ብምፅላይ ኣብኡ ብምልማን ብእውነት ብጣዕሚ ደስ ዝበልቲ ትሕዝቶ ናይቲ ምህለላ እውን ኣዝዩ ብዙሕ ሓደ ክልተ ዝፀሓፍክዎ ኣብ ኩናት ዘለው ዕንበባ ምእፍዮሪ ኣደየ ድሃይ ግበሪ ክልምና ነደይ ክትመልሰለይ ንሕዋተይ ልምን ውዒልናዮ ልምን ሓዲርናዮ ነቦየ ሓራይ ኣቢልናዮ እናበላ እዚን ካሊእ ተወሳኽን ኣሎ ማለት እዩ። እዚኦም ዓይነት ምህለላ እዚኣቶም እዞም ዓይነት ጸሎት እዚኣቶም እዞም ልማኖ እዚኣቶም ናብ እግዚኣብሔር ተኺሎም ዝበፅሑ እዮም። ስለዚ ኣብዚ ሰዓት እዚ ዘበነ ምህለላ እዩ። ኣብዚ እዋን እዚ ዘበነ ጸሎት እዩ። እግዚኣብሔር ሰላም ከውርደልና። ኣንታ ሕጂ ትስሕቕ ዘለኻ ኣንተ ሕጂ ትሕጎስ ትስሕቂ ዘለኺ ኣንተ ሕጂ ወገናውነት ትሕዚ ዘለኺ ብነት ፅባሕ ንጎ መተው ክጨንቀካ እዩ። ፅባሕ ንጎ ምድሪ ክትፀበካ እዮ። ስለዚ እግዚኣብሔር ነገራት ከየፅበበልና ከሎ፣ እግዚኣብሔር ኢድና ከይሃበና ከሎ፣ ክፍኣትና ርዩ ኢድና ከይመለሰልና ከሎ ሕጂ ብንብዓት ብብኽያት ብኣውያት ብምህለላ ብፀሎት ናብ እግዚኣብሔር ንመለስ እዩ ዘሎቲ ነገር። ሕጂ እቶም ናይ ፖለቲካ ነገር ግደፍዎ ሞ ብትፀግዕሞ ግደፍዎ ኣብቲ ሓደ ኣትዩ ተሓደ ብቲ ሓደ ኸይዱ እዚ ናይ ፖለቲካ ነገር ተሓደ ናይ ተሓደ ፀግዕ ክኸውን እዩ። ህዝቢ ግን ከም ህዝቢ ኩሉ ብሰላም ብፍቕሪ ክነበር ስለ ዘለዎ ህዝቢ ኤርትራ ይኹን ህዝቢ ትግራይ ይኹን ህዝቢ ኢትዮጵያ ይኹን እዚ ካብ ቀደም ዝፀንሐ ሕጂ ዝመፀ ኣይኮነን ምዞም ፖለቲከኛታት ዝመፀ ኣይኮነን። እዞም ፖለቲከኛታት እኩ ምናልባት 45 ዓድመ ዝነበሩ እዩ። እዚኦም 45 ዓመታት ዝነበሩ እዮም ሕጂ ዝመፁና እዮም። እዚ ህዝቢ እዚ ግን ኣሸሓት ዓመታት ብሓደ ብፍቕሪ ዝነበረ ህዝቢ እዩ። ስለዚ ሰላም እዩ ዘድሊ፣ ፍቕሪ እዩ ዘድሊ። ዝጠፍእ ዘሎ ድማ ክትቀትል ኢልካ ከይድካ ሞት ከም ዘሎ እውን ክንርስዕ የብልና። ስለዚ ምናልባት ትግራይ ናይ ኩናት ዓውዲ ዋላ እኳ እንትኾነት ኣደ ኤርትራ ግን ዝነብዓላ ዘይብላ ዝፈልጠላ ዘይብላ ኣብ ከቢድ ጭንቀትን ኣብ ከቢድ ፀገምን ከም ዘላ እዚ ኮ ኩልኹም ኣብ ገገዛኹም ዘለኮ ትፈልጥዎ ኢኹም። ኩሉና እኳ ንረድዮ ኢና። ኣደ ትግራይ ዘላቶ ፀበባ ዘላቶ ጨንቂ ብኩሉ ብባሕርን ብምድርን ፀቢብዋ ከም ዘሎ እዚ ዓለም ሙሉእ ርያቶ ፍትሒ ተጨባጢ ፍትሒ ኣብያ እምበር ዓለም ሙሉእ ትርእያ እያ ዘለኩም። ኣደ ኤርትራ ግን ዝርእየለን ዝነብዓላን ይብላን። ትቕልዱ ዘለኹም ኣብዚ ሰዓት እዚ ብእውነት ምሕረት የወርደልኩም፣ ምሕረት የወርድ። ኣብዚ ሰዓት እዚ ወገናውነት ክንሕዝ ዘይኮነ ሰላምን ፍቕርን ገይሩ ኩሉ ህዝቢ ብሓደ ክነብር ናብ እግዚኣብሔር ክንፅሊ ከም ዘለና ናብ እግዚኣብሔር ክንልምን ከም ዘለና ክንምህለል ከም ዘለና ኣደታት እስራኤል ኣብዚ ሰዓት እዚ ብሎ ማዓልቲ ብፍላይ ኣብቲ ጎይታና መድሓና ንኢየሱስ ክርስቶስ 40 ሌትን 40 መዓልትን ዝፀመሉ ገዳመ ቆሮንቶስ ኣብኡ ከድክን ምፅላይክን ኣዝዩ ኣዝዩ ነዊሕ ከረን እዩ። ኣብኡ ምኻድ ጥራይ ዘይኮነ ናብኡ ክትከዳ ናብኡ ክትድይባ ዘሎ እቲ ከረን እቲ ቁመት ናይቲ እምባ ኣዝዩ ኣዝዩ ነዊሕ እዩ። ስለዚ ነዚ ነገር እዚ ነዚ መስዋእቲ እዚ ከፊልክን ስለ ገዛ ርእስኽን ስለ ህዝብኽን ስለቲ ኣደ ኤርትራ ስለቲ ኣደ ትግራይ ስለቲ ኣደ ኢትዮጵያ ስለ ኩሉ ሰላም ንክወርድ ከምዚ ዓይነት ምህለላ ብእውነት እግዚኣብሔር እንዳተፀጋዓና ክመፅእ ከም ግብርና ከም ክፍኣትና ዘይኮነ በቃ ከምዚ ዓይነት ኣብ መንጎስ ውሕዳት ሕያወት ርዩ እግዚኣብሔር ክምለሰና ምዃኑ እዚ ዓይነት ጠራጠር እዚ ክንኣመን ክንክእል ኣለና። ክስማዕ ከዓ እዩ ዝፀሎት እዚ። ስለዚ ከምቲ ናይ ቤተክርስትያን መራሕቲ ኣቦታት ኣብ ደገ ዘለዋ ኣቦታት ከም በዓል ብፁዕ ኣቡነ ሽኖዳ ኣብ ዝሓለፈ ግዜ ዝኣዘዝዎ ናይ ምህለላ ግዜ ማለት እዩ ኩለን ቤተክርስትያናት በብከባቢአን ህዝበን ጠሪፈን ን7 መዓልቲ ምህለላ ኣውጀን ቀኒአን ተኣውጆ ቀኒ እዩ ማለት እዩ። እግዚኣብሔር ይስማዓዮ። በብከባቢኡ ድማ ትፀሎት ተገይሩ ገሊኡ ብዙሓት ብኦንላይን ዝሓለፋ ነይረን ማለት እዩ። 7 መዓልቲ ጥራይ ግን ኣይኮነን
ኩናትና ጸገምና ሽግርና ዘብቃ ሐሳብ ዘይኮነ እግዚአብሔር ፍትሕ ሐሳብ ዘውርደልና ጸሎት ክቅጽላሉ ስለዚ አብተፈላለያ ዓዲ ዘለኽን አብተፈላለያ ሃገራት ዘለኽን ኣደታት ነዚ ናይ ኣደታት ናይ እስራኤል ዝወሰዶ ተባዕ ስጉምቲ ነዚ ተባዕ መንፈሳዊ ስራሕ ማለት እዩ ነዚ ኩልና ክንስዕቦ ዝግባአና በብከባቢና ማለት እዩ ኣደታት እስራኤል ድማ ንሕጂ ጥራይ ዘይኮነ ብዘለኽንኦ ጠርናፈ ክትቅጽላ እግዚኣብሔር ይደግፍክን እዚ ስራሕ እዚ ምግባርክን ብዓብዪ ኳቲ ዓስብን እቲ ፃማን ካብ እግዚኣብሔር ትረኽቦ እንትኾንክን ብእውነት ክብሪ ናእዳ ይግባአክን እዩ ካብ ሰባት ብፍላይ ነቶም ጠርነፍቲ ነዚ ነገራት እዚ ክውን ንክኸውን ዘዳለኹም መራሕቲ ሃይማኖት ኣቦታት ኣገልገልቲ ኣሕዋት ብእውነት እግዚኣብሔር ፀጉዋ ዕዚዙ የፍስሰልኩም እግዚኣብሔር ኣምላኽ ሰላሙ ይሃበና ዝኽበርኩም ተኸታተልቲ ፍኖት ኣበው ሕጂ ናይ ኣውያት ሰዓት እዩ ሕጂ ናይ ምህለላ ሰዓት እዩ ሕጂ ናይ ንብዓት ሰዓት እዩ ኣይንተዓሻሸው ኣብ ስምዒት ኣቲና ዝተፈላለየ ዘረባታት ክመፅእ ይኽእል እዩ ዝተፈላለየ ወገናውነት ክመፅእ ይኽእል እዩ ግን ከምኡ ኣይኮነን እቲ ሓደ ክቐትል ኢሉ ከይድ ከሎ ኩሉ ሓፂን ይሒዙ ዘሎ ኩሉ ሓዊ ይሒዙ ዘሎ ኣብ ምንቲ ምንታይ እቲ መንእሰይ ዝጠፍእ ኣብ ምንቲ ምንታይ እቲ ኣረጋዊ ዝጠፍእ ዘሎ ኣብ ምንቲ ምንታይ እቲ ህፃንቲ መንእሰይ ምልምል ወለዶ ዝጠፍእ ዘሎ እዚ ክንሓስብ ክንክእል ኣለና ስቂኢልካ ኣብ ስምዒት ጥራይ ተደፊእና እዚኦም ክኸውን ኣለዎ እዚ ክኣቱ ኣለዎ እዚ ክጠፍእ ኣለዎ እዚ ክትጠፍእ ኢልካ ምጥፋእ እውን ኣሎ እዚ ኮንቶ ዝኾነ ሞት ሂወት ብዙሓት መንእሰያት ብዙሓት ህፃናት ብዙሓት ኣረገውቲ ይቕሰፍ ስለ ዘሎ ሰላም እዩ ዘድልየና ፍቕሪ እዩ ዘድልየና ሕጂ እውን ንሰላም ንፍቕርን ኩልና ክንስዕባ ኣለና እዚ ክመፅእ ተደኣ ኮይኑ ግን መጀመርታ እግዚኣብሔር በቃ ብምሕረቱ ምእንቲ ክግለፀልና ኩሉ በቢ ዘለዎ በቢ ወገኑ እቲ ናይ ምህለላ ስነ ስርዓት ክቕፅል እቲ ናይ ፀሎት ክቕፅል ኣቦታት በትሒዝኩምዎ ዘለኹም መንገዲ ንህዝብኩም ጠሪፍኩም ነደታት ንኣሕዋት ንመንእስያት ንኩሉ ጠሪፍኩምና ናብዚ ናይ ኣደታት እስራኤል ክገብርኦ ዝወዓላ ሰናይ ዝኾነ ነገር ናብኡ ክትመርሑና እግዚኣብሔር ብእውነት ሓይሉ ይሃብኩም ኣምላኽ ፍቕርን ሰላምን ፍትሕን ይውርደልና ነቶም ልቦም ዘትረሩ መራሕቲ ነቶም ብትዕቢት ተሰርኒቆም ዘለዎ ከምቲ ንጉስ ዳዊት ዝበሎ ማለት እዩ ንትዕቢት ኣብ ክሳዶም ከም ስልማት ዝገበርዋ ንግፍዒ ድማ ከም ክዳን ዝደረብዋ እዚኣቶም መወዳእቶም መከራ ከም ዝኾን ርጉፅ እሞ እግዚኣብሔር ብፍቕርን ብሰላምን ዝመርሑ ንኩሉ ሓደ ዝገብሩ ንኩሉ ኣሕዋት ዝገብሩ ብሰላም ዘንብሩ መራሕቲ እግዚኣብሔር ንቕድሚት ከምፃልና እዚ እውን መንፈሳዊ ምንዮትና ክኸውን ዝግበይ ሞ ብእውነት እግዚኣብሔር ፀሎት ክንሰሚዑ ምሕረት ከውርደልና ቅዱስ ፍቓድ ይኹነልና ምናልባት ልምን ውዒልናዮ ልምን ሓዲርናዮ ነቦየ ሓራይ ኣቢልናዮ ብእውነት እግዚኣብሔር ሓራይ ይበለና እስኪ እግዚኣብሔር ሓራይ ይበለና ኣዝዩ ጥዑም ዝኾነ መልእኽቲ እዩ ሞ መዝሙር ናይ ዳዊት ቅነይ ናይ ያሬድ ውዳሴ ናይ መላእኽቲ ዝተቐበለ እግዚኣብሔር ናትክን ምህለላ ናትክን ፀሎት ሰሚዑን ተቐቢሉን ድማ ብነት ንሃገርና ንኸባቢና ንምድርና ሰላምን ፍቕርን ከውርደልና እግዚኣብሔር ቅዱስ ፍቓድ ይኹነልና ስለ ዝነበረና ግዜ እግዚኣብሔር ዝኸበረን ተመስገነን ይኹን ፀጋ ጎይታና መድሓና ንየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምስኩልና ይኹን ንፍኖት ኣበው ሓደሽቲ ዘበልኩም ቀጻሊ ዝወፅእ መልእኽቲ ንምክትታል ሳብስክራይብ ብምግባር ቤተሰብ ኩኑ ነዚ መልእኽቲ እዚ ድማ ሰብ ክመሃረሉ ሸር ምግባር ኣይትረስዑ አቤት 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 አቤት